سلام كمي كأنكم زخبركم تعزتي أبز حلفة سمون بزعواز تزرقح غازيتات وشتو هجر حدث إيرترا الحديثة إيرترا حدثن إيرترا بروفايلن أتوكيرا تدال مدب دهساس حتمت حزنا لكم قربنا لنا رهوة حبس ملوط أنا فضري السلام من كلنا رحس حميد يقبرنا مدب دهساس حتمت نحلافيك في الغازيتا السنداتي بورد مسندا غازيتنياتات أبالات لاي-اوت أبالات IT برسن أبركتن حس بعلدتن حدش عنتن خلونا لكم تمنى غازيت حدث إيرترا سلوس ربع حموس عربي قدام سنبت اتدالو غازيتا وانا السندائي برهان محرت أب مكتل السندائي عبد القادر أحمد أبالات بورد مسندا يوسف هيلي مريم ملو برهان حبت جبريل تسفى ألم يمانم لاي-اوت فورتونا إفريم تنسوق في الساقية حبن جبر أملاخ سلومي أفوركي فضري السلام من كلنا رحس حميد يقبرنا بغازيتኛ إفريم هبتጽዮን ኣብ እትዳሎ ዓምዲ ባህልን ስነ ጥበብን ንኣሕተምቲ ሕድሪ ዘላሊ ትሕዝቶ ሰፊሩሎ أحتمت حدري أب 1995 زقمن بقعن أخلن متحفتي ناب هزبين مقرب زبل علامة حيزوز تبقسن تكاليو أبزيني أستات 3 عمت تمكرو دما كوابي 250 أستات أب تاريخ قالتي قوانقوا ባህሊ ፍልስፍና ድርሰት ግጥሚ መበቆላውን ናይ ትርጉምን ዕዮታት ኣሕቲሙ ኣስታት 9 ሚእታዊት ካብ ዕዮታቱ መበቆላው እዩ ንጥፈታት ኣሕተምቲ ሕድሪ ብሓፈሻ ኣብ 3 ይኽፈል ቀዳማይ ንመበቆላዊ ስራሓት ቀዳምነት ብምሃብ ካብ ደረስቲ ዝመጽውን ባዕሉ ዘበገሶምን ናይ ዝተፈላለየ ዓውድን ብዝተፈላለየ ቋንቋታት ሃገርናን እንግሊዘኛን መጽሕፍቲ ቀዳምነት ሂቡ ይሕተም ካልኣይ ኣገደስቲ ግን ከኣ ኣብ ዕዳጋ ዘየለው መጽሕፍቲ መሪጹ ዳግም ይሕተም ሳልሳይ ፕሮጀክት ኣዳልዩ ኣገደስቲ ዝበሎም ዛዕባታት ኣለልዩ መጽሕፍቲ ይሕተም ኣብ ዝቐረበ እዋን استحاتمت مبل 11 أب قصتات تمكرو قدلي عنان بسكديران هلقيت عدسات سنحيت 1970 حدن أكل نايتي أب 2013 قداماي قصي زانتاتات تمكرو قدليا مسناد زانتاتات تمكرو قدلي بزخرتات حمد دبانا دوي فليمو ازي بعقنو مستي صعب قصتات كنتصاصرن كلو نزبل مصحف ازي نتي زقصله هبتام تمكرو دلدل مسرتي نيرو نزي سعيبو مقيرو سرحيت مدمساس وقاوز فنقل زخرتات سرحيت فنقل قدلي دق انستيو زانتاتات دق انستيو ابرتا وقالسي دجن عيوتات سوراوت دجن سحل نقفا زانتاتات جنبار نقفا قفعي هلكيت طلعي ابلع الحزبنا زترخ زانتاتات مفصمتا زازامي حرنتاو كينات مخته كلاي قدلي نمكلخل هاجر وارساي زانتاتات هاجراوي أقلقلوت كمون عنان بس كديران تحتيمو أب عمدي شباب ببيتلهم سلمون أب اتدالو نوس عمدي مذكر مس تاريخي قني بزبل استسافر كوا مكينة قاب كتمخرن كتبقسن كلا كمزي خماي تراسب مساي كمستسعنو أمينة نخلو زماء العلال أم فتارن نتناي قعزو هواهو كستمقر كمزللن تغنزي بيت بقسم نايسم نجر كيترف أفلما أب قدينا تتصبيرنا نيرنا تسنيحو جن أتو كوريس سحبة علالات أب إذني بزي فقادو خاطو جميرو كان وطيتو دما قلبوي بمسحب زنب بوز نبركو صحف كقدف قديدوني أتوم سايز نبرو سبات كران زلبسو مصحفت مخانوم كردا دما أيدون غخون نتي بزي كمم زمقره بزي وحلول قالات زدمقه تاريخاو وعلوم كعلولو خلو ماليسي بتمسات نعمقوت زصحل نيرا علامه قعزونا ابتي بهاوما تأزب عن سواس تودبه عدد ناب تاريخاو جنبار حلحل نمستافي نيرو كم زبله نوح قعزو نعي حد شي نبرن بهر سرحي زفترو ينقصاص بمخاني از قعزو زغن فلي زبلو نيرو سدري ناي زرغصنا مريت تاريخ استدفنا مخانا كغنزب زخالني كونت بمبارغن فلي زبله خوينوني بغازتኛ يوسف هيلي مريم اب تدالو عمد السدرابيت محدرا غزي محدرا هيوت زرستو صحف نركب غزي حدا خبهراو هابتيو إلنا كنገልጾ نخل ባህራዊ ሃብቲ ማለት ከ በባህሪ ዝተዋህበና ጸጋ ማለት እዩ ንኣብነት
حمد ماي أير انسساتات حاتين ورقي وزته ባህርያዊ ሃብቲዮም ባህርያዊ ሃብቲ ንባዕሉ ኣብ ክልተ ይዝኽፈል ንሳቶም ከዓ ተተካእትን ዘይተተካእትን ባህርያዊ ሃብቲ ይበሃሉ ተተካእቲ ባህርያዊ ሃብቲ ደጋጊምና ክንጥቀመሎም እንኽእል ኮይኖም ከም ማይ ኦክሲጅን እንስሳታት ኣትክልቲ ወዘተ እዮም ዘይተተካእቲ ባህርያዊ ሃብቲ ዝበሃሉ ድማ ሓንሳብ ኣብ ጥቕሚ ምስ ወዓሉ ደጊምና ክንጥቀመሎም ዘይንኽእል እዮም ንኣብነት ሓፂን ነሓሲ ጨው ወርቂ ኣሉሚንየም ወዘተ ወርቂ ብዝተወሰነ ዓቐን ኣብ ዝተወሰነ ፍሉይ ቦታታት ናይ ዓለምና ዝርከብ ክቡር ማዕድን እዩ ካብቲ ዝርከበሉ ቦታታት እንተደኣ ኩሉ ተፈሒሩ ወፂኡ ስለ ዝውዳእ ኣይትካእን እዩ ይርከቦ ጋዜጣ ኤርትሪያ الحديثة ሰሉስ ሓሙስ ዓርቢ ቀዳም ሰንበትን እትዳሎ ጋዜጣ እያ ዋና ኣሰናዳኢ መሐመድ ኑር ይሕያ ምክትል ኣሰናዳኢት ሃዋ ሱሌማን ዓደል ቀደር ላይኣውት ኑራ ዑስማን መሐመድን ፋጥማ ሓሰን እድሪሰን ኣብ ጋዜጣ ኤርትሪያ الحديثة ኣማሓዳሪ ንኡዞባ ድባርዋ ኣቶ ፍረወንጌል ተክለ ሃይማኖት ንሓፈሻዊ ምዕባለታት ንኡዞባ ብዝምልከት ዝሃቦ ሰፊሕ መብርሂ ሰፊሩሎ ጋዜጠኛታት عادل صالحን عربي محمدን ስእሊ أبراهام بينة ጋዜጠኛ ጀማል محمد علي بزدالو عمدي ملحق الأدب والفنون نموزيكانيا حسن سليمان زلال تحستو سفيرو أغليلو أمانئيل كاب يونيفرسيتي هامبرغ جرمن زدالو ጥንታዊ ጽሑፋት ኤርትራ ኣብ ቀዳማይ ክፋሉ ዝዓበ ሃብቲ ሓደ ሕብረተሰብ መንነቱ ባህሉን ታሪኹን ከም ዝኾነ ኩሉ ሰማማዓላ ሓቂ እዩ ታሪኹ ዝፈልጥ ብመንነቱ ዝሕበን ህዝቢ ርእሰ ተኣማንነት ዘለዎ ደጊሙ ደጋጊሙ ዓበይቲ ታሪኻት ንኽሰርሕን ህላውነቱን መንነቱን ክቐጽልን ከውሕስን ዝእግሞ ይኮነን ናይዚ ህያው ኣብነት ኣብ ምምጻእ ናጽነት ብምሓስ ልኡላውነትን ብተግባር ዝሰርዐ ካብ ወለዶ ናብ ወለዶ ዝመሓላለፍ ዘሎ ጅግንነትን ርእሰ ተኣማንነትን ኤርትራውያን እዩ ነፍሲ ወከፍ ሕብረተሰብ ናይ ባዕሉ ባህሊ ቋንቋ እምነት ኣለዎ ነዚ ኣካል መንነቱ ዝኾነ ውርሻኡ ድማ ብዝተፈላለየ መገዲ ይዕቅቦን ናብ ዝቕጽል ወለዶ የስተጋግሮን እዚ መንነትን ታሪኽን እዚ ብቐንዱ ብኽልተ ዓበይቲ መንገድታት ክሰጋገር ይኽእል ብኣፋዊ ያታ ወይ ጽውያ ከምኡውን ብጽሑፍ ኣፋዊ ያታ ሓደ ካብቲ ቀንዲ ሰረት ታሪኽን ባህልን ኮይኑ ካብ ወለዶ ናብ ወለዶ ዝመሓላለፍ ዓብይ ሰንሰለታዊ ውርሻ እዩ ናይዚ ኣፋዊ ምትሕልላፍ ታሪኽን ባህልን ሓደ ጉድለቱ ካብ ወለዶ ናብ ወለዶ ኣብ ዝመሓላለፈሉ ብዙሕ ጉድለታት ክህልዎ ንቡር እዩ ተጠቒሱ ብሱራፊኤል ተስፋ ብሩኽ ኣብ ዝዳሎ ዓምዲ ዳየሪ ፈቲኺ ጸሊእኪ ተመርዓዊ ወሊድካ ሃልውለይ ደኣ ዝብሉ ዛዕባታት ተኣንጊሮም ኣለዉ ክሳዕ ሕጂ ደይ ቆልዓ ዘለኹ እኸልቲ ሰብ ምዃነይ ብኸመይ ክነግሮም ጨኒቑኒ ኮሎመስ ኣዕብዮምኒ ኣምሂሮምኒ ኩሉ ትኻብ ስድራይ ክረኽቦ ዝግባኣኒ ገይሮም እዮም እዚ ኩሉ ገይሮም ግን ንምንታይ ድዩ ንምንታይ ሎም ድዮም ዓብዮምኒ ኣምሂሮምኒ ከዓብየሎም ክመሃረሎም ብሓሳበይ ዝምራሕ ርእሰይ ዝኽእል ፍረቲና 16 ዓመታት ኣብ ትምህርቲ ዝወፍር ኣእምሮይ ንጥቕመይን ጥቕሚ ካልኦትን እተውዕል ዓባይ ሰብ ክኾነሎም ዱይኮም ኩኑ ዝኽሉ ዝገበሩለይ ዝኾነ ወላዲ ካብ ደቁ ዝጽበዮ ዝዓበየ ነገር ቁም ነገር ዘለዎ ሓላፍነቱ ዘልዕልን ርእሱ ዝኽእልን ክኾነሎም እምበር ካልእንቲ ኣሎ ምስ እንዳኮየ ዓብየ ተማሂረ ሕጂ ከዓ ርእሰይ ክኢለ ንዓይ ክኾይነስ ጥዑያት ዜጋታት ከፍርኳ እጃመይ ዝገብር ሰብ ክኸውን በቂዕ ኣለኹ እዞም ገዛ እዚ ኩሉ ረሲዖም ዓማፂፆም ከመርዐውኒ ክሓስቡ ምኽኣሎም ኣገሪሞምን ኣለዉ በዚ ሎሚ በዚ ዘመንከ ደቀይ ፈቲኺ ጸሊእኪ ትምርዓዊ ዝሕሸክ ሰብኣይ ንሕና ኢና ንፈልጠልኪ ወይ መርዓ ወይ ባራ ዝብል ኣሎ ድዩ እረ ዝመጽእ ዘመነ ዕድመይ ናተይ ድዩ ናቶም እዚ ኩሉ ተኸባኺቦም ዘዕበዩኒ ኣብ ድላዮም ክገዝኡኒ ድዩ ወላስ ብቕዕቲ ሰብ ሓሲቦም ሓርነተይ ከኽብሩ ደንፂኒ እዩ እቲ ይኹን እቲ ግን ህይወተይ ናተይ እምበር ናይ ማንም ኣይኮነትን ውሳነታት ህይወተይ ናተይ እዮም ኖን ወላዲ ዝኾነ ሰብን ብሓሳብን ሞራልን ክድግፍ ይኽእል እዩ ውሳነ ግን እቲ ዝሕሸኒ ባዕለይ ኣለኽዎ ደጊም ቆልዓ ኣይኮንኩን ንሓጎስ ካልኦት ክብል ዝተረፈ ህይወተይ ኣብ እህታን ጓህን ክሕልፎ ኣይኮንኩን ኣጅኹ ነፍሰይ ኣለኹልክ ባዕለይ
بغازطኛ ታደሰ ተክለ ኣብ እትዳሎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣብ ኢንግላንድ ንዓመታት ከም ሓሳብ ክንጸግ ዝጸንሐ ክሓውዩን ዘይክእሉ ውጽዓት ብሓገዝ ሕክምና ዝካየድ ርእሰ ቅትለት ሕጋውነት ክርከበሉ ዘኽእል ኣሰራርሓ ብባይቶ ይድገፍ ምህላው ይፍለጥ። እቲ ኣብ ባይቶ ብዙሕ ክትዕ ዝተገብረሉ እማመ ብቐሊሉ ድምጺ ሓለፈን። ኣትሪሮም ዝቃወሙ ኣስታት 270 ኣባላት ባይቶ ዝፈጠርዎ ሓይሊ እቲ እማመ ብዙሕ መጽናዕትን እንተታትን እናተገብረሉ ክጸንሕን ብክልቲኡ ባይቶ ተቐባልነት ከይረኸበ ኣብ ትግባረ ከም ዘይውዕልን ተገይሩሎ። ክልቲኡ ባይቶ እንድሕር ተቐቢልዎ ክሓዊ ኣብ ዘይክእል ኩነታት ጥዕና ዝኣተወ ልዕሊ 18 ዓመት ዕድመ ዘለዎ ሰብ ብናይ ገዛእ ርእሱ ፍታው ብሕክምና እናተሓገሰ ርእሱ ክቐትል ዘፍቅድ ሕጊ ይወፅእ ማለት እዩ። بغازطኛ ሙሉ ብርሃን ሃብተ ገብርኤል ኣብ እትዳሎ ዓምዲ ልቦናን ፍልስፍናን መበል 16 ክፋል ነጥብ መቀይሮ ብዙሓት ክብርታት ስለ ዘለውና ኣብቶም ቀንዲ ክብርታትና መሪጽና ምትኳር ኣገዳሲ እዩ። ክብርታት ኪንዮ ሕጋጋትን መምርሒታትን እዮም። እዞም ክብርታትና ኣብ ህይወትና እቶም ኣዝዮም ኣገደስቲ ቁም ነገራት እዮም። ክብርታትና ኣብ መላእ ዕምርና ኣብ እንወስዶም ምርጫታትን ውሳነታትን እቶም ሰማያዊ ንድፊ ማለት ብሉፕሪንት ወይ ቅጥ እዮም። ክልኮን እተባህለ ሊቅ ነዞም ምርጫታትን ውሳነታትን ክገልጾም ከሎ ነፍሲ ወከፍ ሰብ ብናቱ ክብርታት እዩ ዝመራሕ። እቶም ክብርታት እቲ ሰብ ብቃሉ ዝገልጾም ክኾኑ ይኽእሉ ወይ ብስራሕታት ዝፍጽሞም ክኾኑ ይኽእሉ። ሽቶታት ኣብ ምምራጽ፣ ንገለ ባህርያት ኣብ ምሕራይ፣ ግርጭታት ኣብ ምፍታሕ በቲ ንዓና ጽቡቕ ወይ ተባሃጊ ኮይኑ ዝረኣይና ርድኢት ኢና ንጽሎ። ክልኮን ሽሕኳ ንነፍሲ ወከፍና ብሂደት መጠን ፍሉያት ክብርታት እንተሃለውና እቶም ናይ ውልቅና ክብርታት መብዛሕትኡ ግዜ መሰረቶም ባህልና እዩ። ካብ ጽቡቕን ተባሃግን ዘለና ርድኢት ነቒልና ኣብ ካልኦት ገለ ሽቶታት ንሓሪ ንባህርያትና ድማ ብመለክዒት ቅኑዕን ክቡርን እንብሎ እምንቶና ንቃንዮ ይርከቦ። ብምትሕብባር ሚኒስትሪ ዕዮን ማሕበራዊ ድሕነትን ኣብ ዝዳሎ ዓምዲ ማሕበራዊ ዕቤት ምሕያል ወፍሪ ኣብ ቆልዑ ኣብ ትሕቲ ዝብል ብመሰረት ሃገራውን ሕግታት ቆልዓ ዝበሃል ትሕቲ 18 ዓመት ዝዕድሚኡ ሰብ እዩ። ግዜ ቁልዕነት ኣዝዩ ተነቃፍን ልዑል ተጸላውነት ዘለዎን ብምዃኑ ቆልዑ ልዑል ፍቕሪ ሓልዮትን ናብዮትን ወለዲ ኮመን ሕብረተሰብን የድልዮም። ኣብ ታሪኽና ክንምልከት እንከለና ህዝቢ ኤርትራ ጸጽቡቕን ህፃናት زعب قلعة أيتبدل قلعة بنقصو قربت برحسو وزته بزبلو لبونا زلوون بهيلات إنها تمرحة ندقو وفري كامقبار زي قارة حزبيو أبقو زي مجزأتن قالسلون انتقنا أبتي السنة وحانا حرنت استقابرو خينات حزباو قنبار حرنت إرترا كاب اقر تخلو جميرو حبن ناباين حزبو نموخان زبقع بفلاي كا نتوم أب حران حوس حران بوتاتات زنابرو قلعو نعبيتو من معباليو من زماكله كل انتناو عدلات تمرتي تعنا وفري بمقبار بقعت زيكتات مفرايو ناي تمالي تزوكريو تتغيسو بغازطኛ ማርታ ክብሮም ኣብ እትዳሎ ዓምዲ አንክሮ መምላጥ ካብ ደሴት አልካትራዝ ዝብል ትሕዝቶ ተኣንጊዱ ኣብቲ ካብ ሳን ፍራንሲስኮ 3 ኪሎ ሜትር ርሕቃ ትርከብ ወተሃደራዊ ማዓስከር ዝነበራ አልካትራዝ ዝተባህለት ደሴት ብጽኑዕ ዝሕሎ ዓቢ ቤት ማእሰርቲ ነበረ። እዚ ቤት ማእሰርቲ ከውሒ ብዝብል ቅጽል ስም እዩ ዝፍለጥ። ምክንያቱ ካብዚ ከተምልጥ ፈጺምካ ዝሕሰብ ኣይነበረን። ነዚ ቤት ማእሰርቲ ከቢብዎ ዘሎ ማያዊ ኣካል ኩሉ ግዜ ካብ 48 ክሳብ 54 ዲግሪ ሴንቲግሬድ ዝበጽሕ ሙቐት ነበሮ። ከምኡውን ልዑል ኤሌክትሪካዊ ጸዓት ነበሮ። ምስ ግዜ ገለ ክፋላት ናይዚ ቤት ማእሰርቲ እርጋን ከጋጥሞ እኳ ተጀመረ ንመዕረይኡ ኢሉ ዝወጽእ ገንዘብ ኣዝዩ ውሱን ነይሩ። እዚ ድማ ንክላረንስ አንግሊን፣ ጆን አንግሊን፣ ፍራንክ ሞሪሰን ንኸምልጡ ዕድል ከፊትሎም እዩ ይርከቦ። ጋዜጣ ኤርትራ ሓዳስ ኣብ ሰሙን ሓደ ግዜ ረቡዕ እትዝርጋሕ ጋዜጣ ዋና አሰናዳይ محمد إدريس لأوتن أرتوعتن زهرة علن فاطمة أدمن أب غازيتا إرتريا حدث بعبد الله محمد علي أب التدالو عمدي دل أباب مبل شاد شي كفال تغتتالي زانتا دنجل ومن دلاي ناب أنبب تقريبا بغازيتኛ آدم أبو حرش أب التدالو عمدي عمار نحفشو معبالتات نوزوبا شعب بزملكت أم حداري أبو بكر إبراهيم زهابو مبرهي سفيرون رخبو بغازيتኛ محمد إدريس أب التدالو عمدي من سجل
مبل 5 كفال تحستو قدلاو تاريخ زازامي كينات كاتما استعمار تتنحنا أب عمدي شباب دكتور عمر عثمان تدلو نأقداسنت عودي مصنعتي قطري نتي عودي بقبو نمردو زخلو ميلاتاتن زكاتتت حستو يتنحنا بمحمد دافلا أبزدالو عمدي فن وعدات بليس حلاي بحلاي بزبل بقانقا تقرأ أب شحنش عتميتن 13 تتصحبت تحستو درفي واردو إدريس ودهاكينن حمد لولن مسرز قبره تحستو سفيرو بغازت أنياتات صالح قامان فاطنا أدمن أبتدالو عمدي نفيت عمر نعين سوران بلوت تسفا زهب عوت مصنعتي أب يونيفرسيتي أوريغون كمستغايدة بعدما زعابين زرحقن جالاكسي كمسترقبة مدجاغاز مس حمامات سرعة مستنفاس متأثر كمزلوه تقليزو غازيتا إرترا بروفايل أفسومون كلتا إبرا ربعن قدامن التزرقاح غازيتا السندائي أمانيل مسفن مكتلا السندائي سيراك هبتا ميكايل لي أوت أزمرا برهنن بيتلهم تدسن أب عمدي ديفلوبمنت غازيتانيا هبتوم تسفا ميكايل بمدى بهوللان نوس متن لقحن أب نوس زوبا أفعبت زرقاقوتو زلو عمامات ملكتو مس دايركتر نايت مدب أتو عبد الله صالح نايستخايدة ركب تحستو أسفيرو أب عمدي سبوتلايت دكتور فقر يسوس مهاتين علم لخاوي تساقمت عنان زخنا حمام عصو أب إرتران مكتصارون مدفون بب أوانو نستقبرو مدبات بسفيحو دهسيسو أب عمدي أوبينين غازيتانيا سمعون ولد ميكايل نهلكيت عدتات سنحيت عنان بس كديران نأتترخ حداس مصحف دهسيسو أب عمدي cultural heritage غازيتانيا سونا برهانة ورحة حساس مستري أمن برو محرس زمرح ياتو حبرتسب زوتر وقتاوي وقعتاتن دهسيسا بسيراك كفلة أبزدالو مبل 33 كفال حبرتسب كابي نابي بخمي تلوا بهرياوي سنفلتات أم محبراوي سنفلتات زبل أرستي تأنجدلو بغازيتانيا عندهم قرماي ودرس أبتدالو عمد لمعات ننتفتات حرشان وزوبات دباروا بزملكت بحلافة شنفر حرشاتو قرماي تسفى ميكائيل استوهبه مبرهي سفير لو أب عمد شباب بأدوليس تسفاي زدالو عمدي معبل من السي مرأيدو من باب بزبل ساعة قوترا كأخلني ناب أوتوبوس تسغيلة كاب قزاوتنا استبقست أوتوبوس كتما لك ساعة حمشته أب فيت بارويال بتحت أما عرفقا دوبلت تقام ورد معصو زنبرو تسافرتي تمرارحهم وردو كما أكل أسرتهم كرمي زنبرو سبات تعبكو كاب دحرواي بوتا أوتوبوس تبقسو منسيات تحيسو من حلفو ندحرت كتمت أب تقاميتي إيدي زحسكوا متحف كاب أطابعتي ورقت حرق إلى كيرقت إلي كالتفال عالكوا كاب قزا خوتن كلخو كاب إيدي متحف هيفلني كلاتن قزاوتنا متحف تحيحازا كتما إيوات نبران أنون نتلمدي كاب حاتنوتاتي كريحيو دقاقيمة كزوترو نايدان حوي حتو أما زانيتي نيرا قدام معالتي نيرو سرحفتي نزا متحف كم حاتنو يدي خيتتك أملا وي تنببي أخي هاندبت بزمهسل حتو دان حوي فتشني حكم زراب دأنبر بمغنات كاب حتو مهدام فتو ينبركن كم زين ببكوا نقركوا نمنتاي زين ببو متحف حيزة يوات نيرا يكرمنيو أما بل كلاي كفال تحستوت انتاوي صحفات إرترا برانا زبل قال كاب برهانا زبل انتاوي قال زمتايو يبهل مسنوحات جزيجنا اتا ها توحيدا برانا كوينا ترجمو دما كاب قربت مراخ بقع تيل وزتا تربيبو توتيرو تلاتيو تاريو نتصحفت استدالوه ويستقرص ورقة مسل ناي تصحفت سليدايو بغازيتانيا أسمع عبد الله صالح أبزدالو عمدي من هنا وهناك أقرمت تنبلات بعل لدت بدرج علم أبسبانيا بزعبيتا أنجوا استقتل السبيتي فولي مرئيت قد خدان يركبوهم بغازيتانيا هاجر حمد زدالو عمدي الأسرة استفلالي مهارتن مخرحة زلن زخونو سدرابيت تقاس تحسوتات تأنجدهم رخبهم بغازيتانيا دهلاك نغاسي أبزدالو عمدي فنوت تمهارون تكنولوجياوي مسارحتاتن زرستو تحستو تأنجدو وطيت تكنولوجي زخونو إلكتريكاوي مسارحتات كابز حلفة حدة عمتاتات حيزوم بزي قدب أم فراي يركبلو
ቅድሚ ዝተወሰነ ዓመታት ዝፈርዩ ዝነበሩ ኤሌክትሪካዊ መሳርሒታት ንዝተወሰነ መዓላ ጥራዮም የገልግሉ ዝነበሩ በአንጻሩ ኣብዚ እዋን ዝፈርዩ ዘለው ዝተረቃቁ ኣብ ርእሲ ምዃኖም ንብዙሕ መዓላውን የገልግሉ ኣለው በሳላቶም ሓያል ጻዕሪ ተበላሕትነትን ምርምርን ዝሓለፎም መሳርሒታት መነባብሮ ደቂ ሰብ ኣዝዩ ምቹእ ቀሊልን ስሉጥን ክኸውን በቂዕሎ ብመንጽሩ ድማ ጥቕምን ኣድላይነትን ኤሌክትሪካዊ መሳርሒታት ዕዙዝ እናኾነ ይመጽእ ኣሎ በዚሁ እምበር ኣገዳስነት ቴክኖሎጂ ኣብ ኩሉ ንጥፈታትና ይኹን ምንቅስቃሳትና ዘካትዕ ወይ ዘወላውል ዘይኮነ እንተኾነ ነቶም ብውልቅና እንውንኖም ከም ሞባይል ታብሌት ላፕቶፕን ካልእን ዝመሰሉ ኤሌክትሪካዊ መሳርሒታት ብግቡእ ምስ ዘይንጥቀመሎም ካብቲ ዝህልዎም ረብሓ ዕንወቶም ከይገድድ ዘሰክፍ እዩ ኣብ ዓምዲ ማደር ጀጋኑ ሽመንዲ ዓባ ሚካኤል ኣብ መበል 10 ክፋል ተኸታታሊ ትሕዝቶ ታሪክ ገድሊ ኣደያ ጸላዊት ገድላው ጠመተይ ነቲ ደርፊ ምስ ሰማዕኩ ኣብ ኢድ ወተሃደራት ጸላኢ ዝወደቕኩ መሰለኒ ብልክዕ ዘለኽዎ ከባቢ ንምርግጋጽ ኢደይ ሰዲደ ሃሰስበልኩ ኣብ ጥቓ መትሓዚ ቦምባታት ጥርሕን ሰናዱቕ ነበርኩ እቲ ኣምሓርኛ ዝደርፍ ዝነበረ ሰብ ከዓ ብዘይተሰርዐ ኣገባብ ሓንሳብ ናይ ኤፍሬም ታምሩ ሓንሳብ ናይ ካልእ ጸጸኒሑ ምድረፍ ቀጸሎ ሽዑ ብሓሳብ ብዙሕ ሓውቲተ ዜማ ናይ ወዲ ትኹል ቀይሩ ማርቸዲስ ሰዊት ሒዛ ሰራዊት ትብል ምስ ደጋገመ ከዓ ወይለይ ኣምሩ ሰሓተ ብፀይ ክኸውን ኣለዎ ኢለ ሓሰብኩ ኣብ መወዳእታ ግን ተስፋይ ምርየ ምዃኑ ተጋህደለይ ተስፋይ ምርየ ኣብቲ ግንባር ብመድፍዕ እዝኑ ጸሚሙ ድምፂ ከባቢኡ ይሰማዕ ይነበረን ብዘይካቲ ናይ እዝኑ ጸገም ኣብታ ሰዓት እቲኣ ተወሰኺ መውጋቲ ስለ ዘጋጠሞ ኣብቲ ናይ ትሕተ ባይታዊ ህድሞ ምሳና ነበረ ሃልዋተይ ኣብ ከምዚ ዝበለ ኩነታት እንከላ ኣብቲ ብርሃን ወርሒ ብቅድመይ ማለት በቲ ካናለ ናይ ዝሓልፉ ሰባት ምንቅስቃስ ረኣኹ ኣብ ውሽጢ እቲ ህድሞ ኮይነ ይዕዘብ ስለ ዝነበርኩ ነቶም ዝንቀሳቀሱ ዝነበሩ ሰባት ኣእጋሮም ጥራይ ይርኢ ነበርኩ ተጋደልቲ ዶ ይኾኑ ወላስ ሰራዊት ጸላኢ ኢለ ብልክዕ መንነቶም ክሳብ ዘረጋግጽ ተውኪረ ነተን ዝሓልፋ ኣእጋር ተመልከትኩወን ተጋደልቲ ምዃኖም ክርዳእኒ ምስ ጀመረ ክጽውዕ ደደ ግን ሓይሊ ሲነ ጋዜጠኛ ሃብተ ሚካኤል ዕዋ ስላሰ ኣብ ዓምዲ ሕብራዊት ብርዒ ንቻርልስ ዲከንስ ዘላል ትሕዝቶ ኣቕሪቡ ቻርልስ ዲከንስ ኣብ 1812 ኣብ ፖርትስማውዝ ኣብ ደቡባዊ ገማግም ባሕሪ ዓዲ እንግሊዝ ተወሊዱ ሓደ ካብቶም 8 ቆልዑ ዘፍረየ ስድራዩ ቻርልስ ዲከንስ ኣብ ስነ ጽሑፍ ዓዲ እንግሊዝ ዝያዳ ፍሉጥ ጸሓፊ እዩ ውሩይ እንግሊዛዊ ደራሲ ቻርልስ ዲከንስ ወለዱ ኣዝዮም ድኻታት ኣብ ርእሲ መንባሮም ብዕዳ ተኸሲሶም ኣብ ቤት ማሕቡስ ዝኸርተትውን ነበሩ ንሱ ወዲ 12 ዓመት ኣብ ዝነበረሉ ኣብ ሓደ ፋብሪካ ምጽራይ ጫማ ይሰርሕ ነበረ ኣብታ ፋብሪካ እናሸቀለ ብረሃጽዩ ዝናበር ነይሩ ዲከንስ ኣብ ግዜ ንእስነቱ ዝና ዘለዎ ተዋሳኣይ ክኸውን ድሌት ነበሮ ንሞያ ተዋስኦ ጀሚሮ እኳ እንተነበረ ብዝተፈላለዩ ምኽንያታት ግን ክቕጽሎ ኣይከኣለን ከም ሪፖርተር ኮይኑ እናሰርሐ እንከሎ ዲከንስ ናይ ብሓቂ ብልሒ ከም ዘለዎ ተረጋጊጹ ድሒሩ ብዝጸሓፎም ሓጸርቲ ዛንታታት ፍሉይ ክብሪ ክረክብ ኣይደንገን ኣብ 1936 ናይ መጀመርታ ልቢ ወለዱ ዘ ፒክዊክ ፔፐርስ ዘርእስተ ጸሓፈ እዛ ልቢ ወለድ ኣብ ወርሒ ልዕሊ 40,000 ቅድሓት ትሸጥ ነይራ ብዝረኸቦ ኣታዊ ድማ ሃብቲ ኣኽዓበተ ዲከንስ ኣብ ውልቃዊ ባህርያት እውን ዝምስከን ጠባይ ነይርዎ ምትእኽኻብ ዝፈቱ ሰብ እዩ ነይሩ ከም መርኣያ ናይ ዝኸኣ ናይ ባዕሉ ዩራንያ ኮቴጅ ትብል ናይ ግብረሰናይ ትካል መስረተ ይርከቦ ኣብ መበል ሳልሳይ ክፋል ጥንታዊ ጽሑፋት ኤርትራ ቀደም ዘመን እዚ ወረቐት ንብሎ ዘመናዊ ምህዞ ስለ ዘይነበረ ቀዳሞት ጸሓፍቲ ኣብ ቅላጥ ፓፒረስ ዝተባህለ ዓይነት ተኽልን ብራናንዮም ዝጽሕፉ ነይሮም ኣብ ፓፒረስ ዝተጻሕፈ ጽሕፈት ንወለዶታት ክቕጽል ስለ ዘይክእል ድማ ጸሓፍቲ ዝያዳ ኣብ ብራና ክጽሕፉ ይመርጹ ነበሩ ኣብ ብራና ዝተጻሕፈ ጽሕፈት ኣተዓቃቕባ እንተደኣ ጸቢቕናሉ ንልዕሊ 2,000 ዓመታት ክዕቀብ ይኽእል እዩ ኣብዚ ሓደ ክዝከር ዘለዎ ነገር እንተልዩ ኣብ ከባቢና ክሳብ ሕጂ ብዝተገብረ መጽናዕቲ ካብ ቀደም ጀሚሩ ኣብ ቆርበት ወይ ኣኻውሕ ይጽሓፍ ምንባር እዩ እዚ ከባቢ እዚ ምስ ስልጣነ ግብጺ ጥቡቕ ዝምድና ከም ዝነበሮ ዝፍለጥ እዩ ግብጻውያን ብብዝሒ ዝጥቀምሉ ዝነበሩ መጽሓፍ ከዓ ፓፓይሩስ እዩ ዝነበረ ወላ እኳ ዳህሳስ ብግቡእ ኣይንግበር እምበር ብሓበሬታ እዚ ፓፓይሩስ ዝበሃል ተኽሊ ኣብ ሃገርና ከም ዘሎ ይንገር እዩ እዚ ተኽሊ እዚ ካብ ቀደም እንተነይሩ ከዓ
ካብ ግብፂ ኣሰራርሓ ተማሂርና ክንርዕሞ ዝዓበየ ተኽእሎ ነይሩ እዩ እንተኾነ ብራና ካብ ኣዝዩ ነዊሕ ግዜ ጀሚሩ በቶም ኣብዚ ከባቢ ዝነበሩ ህዝብታት ዝማዕበለ ስለ ዝነበረ ካብ ቆርበት ዝተሰርሐ ብራና ዝበለፀ ነዊሕ ግዜ ከይተበላሸወ ናይ ምጽናሕ ተኽእሎ ስለ ዘለዎ ዝበዝሑ ጥንታዊ ጽሑፋትና ኣብ ብራና ተጻሒፎም ኢና እንረኽቦም ኣማሕዳሪ ምምሕዳር ከባቢ ግዝግዛ ንሓፈሻዊ ኩነታት ማሕበራዊ ኣገልግሎትን ቁጠባዊ ንጥፈታት ብስምልከት ዝሃቦ ሓበሬታ ሰፊሩሎ ጋዜጠኛ ጃዕፈር ማሕሙድ ዘዳለወ እዩ ስእሊ ክብሮም ፀሃየ ነተራ ትምህርቲ ቋንቋ ዓረብ ኣብ ኣብያተ ጽሕፈት ቱሪዝም ዞባ ዓንሰባ ዝድህስስ ጀማል ባሕልያይ ዘዳለወ ጸብጻብ ሰፊሩሎ ጋዜጠኛ ማሕሙድ ዓብደላ ብኪፋሕ ኣብ ዓምዲ ሸባብያት ምርግጋጽ ማዕርነት ኣብ ትምህርቲ ብተግባር ዝተሰርሓሉን ውጽኢቱ ነናሻዕና ተኸልዐ ዝኸይድ ዘሎን ምዃኑ ዝድህስስ ጽሑፍ ኣቕሪቡ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ወፍሪ ሎሚ ኣታዊ ጽባሕ ኣብ ትሕቲ ዝብል ሓደ ድኳነይ ካብ ዕለታዊ መነባብሮይ ምሽፋን ክትሓልፍ ኣይከኣለትን ብዝብል ሕቶ ዘቕረበ ካብ ኣማኻሪ እዚ ዝስዕብ ምኽሪ ተለጊሱሉሎ ኣብ ንግዳዊ መስርሕ ከተለቅሕን ክትልቃሕን መስርሕ እዩ ተገልጋላይ ኩሉ ግዜ ገንዘብ ኣብ ኢዱ ክህልዎ ስለ ዘይክእል ብእንካን ሃባን ጥራይ መኽሰብ ከተኻዕብት ዝከኣል ኣይኮነን ኣብ ርእሲ እዚ ምልቃሕ ኣብ ተገልገልቲ ርእሰ ተኣማንነት ስለ ዝዓቢ ዝንፀግ ተግባር ኣይኮነን ይኹን እምበር ልቓሕ ከይተመልሰ ብዙሕ ግዜ ክወስድ ኣይግባእን ግቡእ መዝገብ ክትሓዘሉን ግዜ ከይበልዐን ከይተረስዐን ክኽፈል ምዝኽኻርን የድሊ ሎሚ ልቓሕ የለን ጽባሕ ዝብል መትከል መሓዝግና ተገልገልቲ ዝዕድም ኣምር ስለ ዘይኮነ ዓማዊል ዘሳጉግ ከይከውን ምስትብሃል ስለዚ ምልቃሕ ፍጹም ክጽየን ዝግብኦ ተግባር ኣይኮነን ብኻልእ ወገን ከምቲ ቻይናውያን ፍሽኽታ ዘይተዘውትር እንትኾንካ ድኳን ኣይትኽፈት ዝብልዎ ንዓማዊል ብዘይ ዝኾነ ኣፈላላይ ፍሕሽውን ምቕሉልን ኣገልግሎት ክትብን ምኽኣል ዝያዳ ግዴታን ውፅኢታውን ስለ ዝኾነ ንኽልመድ ክትጻዓረሉ ዝግብኦ ክእለት እዩ ተወዳዳሪ ንምዃን ኣብ ከባቢኻ ካብ ዝርከቡ ተመሳሰልቲ ትካላት ርትዓዊ ጽፉፍን ውሑሱን ቀረብ ክህልወካ ምጽዓር ኣገዳሲ እዩ ድሌት ዓማዊል ብትሕዝቶ ዓይነት ዋጋን ፈላሊኻ ክትፈልጥ ምኽኣልን ሰሓብን ክኸውን ምጽዓር የድሊ ኣብ ርእሲ እዚ ኩሉ ግዜን ኩነታትን ምንባብ ኣገዳሲ እዩ ዝብል ይርከቦ ብፊልማዊት ማዓሾ ኣብ ዝዳሎ ዓምዲ ፍረ ጻዕሪ መበል ካልኣይን ናይ መወዳእታን ክፋል ኣስተምህሮ ምሕደራ ዘይቱን ብኽኢላ ልምዓት ፍረታትን ኣሕምልትን ኣቶ ሚካኤል ጊልያ ጋብር ኣስፊራ ብሄለን መኸታ ኣብ ዝዳሎ ዓምዲ ንቑሕ ደመና ብዛዕባ ሓሳብና ሓሲብና ንፈልጥ ዶ ብቑዓት ሓሰብቲ ዲና ሓሳብከ እንታይ እዩ ሓሳብ ኣእምሮኣዊ ስእሊ ወይ ትውክልቲ ረቂቕ ኣምርን ነገርን እዩ ዝብል ፍልስፍናዊ ትርጉም ተዋሂብዎ ይርከብ ብርክት ዝበሉ ፈላስፋታት ሓሳብ መሰረታዊ ስነ-ህላዋዊ ርቑሒ ፍጡራት እዩ ሰብ ከዓ በቲ ናይ ምፍጣርን ልዑል ናይ ምርዳእን ብቕዓቱን ካብ ካልእ ፍጡር ይፍለእ ይብሉ ምሕሳብ ከዓ ዕላማ መሰረት ዝገበረ ዋሕዚ ሓሳባት ማለት እዩ ዕላምኡ ዘይተፈልጠ ብሓሳብ ምኹብላልከ ምስ ምሕሳብ ይቁፀር ዶ ብልምዲ ዝን ዝበለ ወይ ዘስገለ ሰብ ክሓስብ ዝጸንሐ ይመስለና እዩ እንተኾነ ምሕሳብ ልክዕ ከም ምብላዕ ምስታይ ምድቃስን ካልእ ኣገዳሲ መስራሓት ምንባርን ኮይኑ ንዓብ ዕላማ ከገልግል እዩ ተዓዲሉና መዓስን ንምንታይ ንሓስብ ምስ ዘይንርዳእ ግን ብግቡእ ክንጥቀመሉ ኣይንኽእልን ኣመጋግባና ወይ ናይ ድቃስ ግዜና ከምቲ ዝድለ ምስ ዘይነመሓድሮ ኣብ ጥዕናና ርኡይ ኣልታዊ ሳዕቤን ክኸትል ይኽእል ኣብ መበል 4ይ ክፋል ጥንታዊ ጽሑፍ ኤርትራ ብመጀመርታ ብራና ንምስራሕ ዘገልግል ቆርበት እንስሳ ናይ በጊዕ ጤል ምራኹት ዝራብዓት ዓጋዜን ወዘተ ክኸውን ይኽእል እቲ ቆርበት ግን ናይ ኣመና ዝዓበረ ወይ ዝሰብሐ እንስሳ ክኸውን የብሉን ምኽንያቱ ቆርበት ዕባራ እንተኾይኑ እቲ ብራና ስለ ዝረቅቕን ዝጽጉርን ኣብ ክልቲኡ ገጽ ዝጽሓፍ ፊደል ስለ ዝተሓዋወስ ተመራጺ ኣይኮነን ብክልቲኡ ገጽ ዘሎ ጽሑፍ ስለ ዘረኸብ ወይ ይድምሰስ ወይ ክንበብ ዘይክእል ዘይንጹር ይኸውን እቲ ቆርበት ናይ ኣዝዩ ስቡሕ እንስሳ ምስ ዝኸውን ድማ ስብሒ ናይቲ ቆርበት ነቲ ቀለም ይቃወሞ እሞ ኣይቅበሎን ክንዲ ዝኾነ እቲ ቆርበት ምጡን ስብሒ ዘለዎ ክኸውን ይግባእ እንስሳ ምስ ተሓርደ ቆርበቱ ኣብ ጽላል ብመስማር ተወጢሩ ክነቅጽ ኣለዎ ኣብ ፀሓይ እንተነቒጹ እቲ ስብሒ መኺኹ ምስቲ ቆርበት ብምውሃድ ብቐሊሉ ስለ ዘይጸሪ ወይ ዘይለቅቕ ቀለም ኣብ ምቕባል ኣሸጋሪ ይኸውን
بياقوب مرهوي جاك أبتدالو عمدي ترموما نهزانات أزناق عن مهارن تحستوتات أدي حرقو قد النباب فقري نباب إذا ما أكلو مرئيت موزيكا حيزها وطيان رخبا أو عمدي من هنا وهناك أقرمت عينتات زينبور فرحي وفوبيا أوشتي 4 عامتات نعسر سخلت أوان استفاتحو أوستراوان تخشحهم أزوم سو حدر ننايت روتا سرعة هاجر أبروحهم نموعل يفاتحو من برامن بتغلال لعلي 326 يورو كدناقرو مخالو من تفليت اللو أب عمدي زرعة واقتصاد نهاجرو وعلى وهود تساتفو دك أنستيو أم معوات حرشاو لمعات زدسست حستو تأنجدو يتنحنا بغازتنيا هاجر حمد أبزدالو عمدي واحد الطفل استفلاليو مهارتنا زناقعتن تحسوتات تأنجلهم رهبهم غازتنيا هوا سليمان أبدقاس زقاتم سمعت لمسي أكلات تأنقون انتاينتون بتلمدو زبهالن سنفلتتاوي مقلتيون زملكت تحستو أو عمدي التقارير أغريبا لا أب عمدي ديفلوبمنت غازتنيا هبتم تسفى ميكائيل نأبنتاو حرستاي نوزوبا شعب حرستاي إدريس أمير إبراهيمن نزلاغي حرشاو معوالا زكايدو زلو تعرتاتن دهسيسو أب عمدي سبوتلايت دكتور فقريسو سمهاتيان معوالا مفردرهو تعناون مأزاون أمتاتون بسفيحو دهسيسو غازتنيا إيوبيل تقهنس أب عمدي Culture and Arts نبهلاو أتعاقبا سقا بير عفر طبنا وعلوة دهسيسو عود تسفاي أب عمدي opinion نمتحف عنان بس كديران هلكيت عدتات سنحت دهسيسو غازتنيا سونا برهانة أب سينما أزمرا نايستقنعة عمداو كونسرت أواسيس ناي كلاسيكاون معبولن موزيكا مرئيت تبتاب هسفيرا زخبركم تعزبتي تلفزيون إفرا نلوم استدالو مدب دهساس حكمت أبزي فتسم سناي كنيات لدتن حدش عمتن سلام